እዚ ፈነወ ሬድዮ ድምፂ ኤርትራ እዩ። ሬድዮ ድምፂ ኤርትራ ኩሉ ግዜ ቀዳም ካብ ሰዓት 1 ክሳብ ሰዓት 2 ድሕሪ ቀትሪ ብቋንቋ ትግርኛ ምስ ኒው ወርልድ ሬድዮ ብምትሕብባር ኣብ WUST ብ1120 ኪሎ ሄርዝ ንከተማ ዋሽንግተንን ከባቢኣን ይፍኖ። ክቡራት ተኸታተልቲ ሬድዮ ድምፂ ኤርትራ፣ ካብ ቀረባን ርሑቕን ብመርበብ ሓበሬታን ካልእን ትከታተሉና ከመይ ቀኒኹም እናበልኩ፣ ናይ ሎሚ ቀዳም ሚያዝያ 1 2017 መደብ ሬድዮ ድምፂ ኤርትራ ዋሽንግተን ዲሲን ከባቢኡን እንሆ። ቃለ መጠይቕ ምስ ደራሲ ዳዊት ገብረ ሚካኤል ሃብተ። ግናሕ እለ ለብየነ ተትኸለብ ሻንካ ሓይስና ተውርደኒ ዔላ ሻማት ግለባረ ምን ሓላማት። ግናሕ እለ ለብየነ ተትኸለብ ሻንካ ሓይስና ተውርደኒ። ክቡራት ተኸታተልቲ ሬድዮ ድምፂ ኤርትራ፣ ቀጺልና ቃለ መጠይቕ ምስ መንእሰይ ዳዊት ገብረ ሚካኤል ሃብተ ነቕርበልኩም ኢና። መንእሰይ ዳዊት፣ ኣብዚ ንሬድዮ ድምፂ ኤርትራ ዕድመ ገይሩልካ ኣብዚ ምርካብካ ብሽም ኩሎም ሰማዕትና የመስግነካ። መጀመርታ ክብረት ሃበለይ ወልዱ፣ ንዓኻ፣ ንዳዊት፣ ንኻልኦት እውን መሳርሕትኻ ክብረት ሃበለይ፣ የቐንየለይ። ሕራይ ዳዊት፣ ነዊሕ ጻዕሪ ጌርካ ኣንባቢ ከስተማቕሮ ዝኽእል Gratitude in Low Voices ብምጽሓፍካ እንቋዕ የሐጎሰካ። ቀጺለ ኸኣ ኣብ ሕቶታተይ ክኣቱ። መጽሓፍ ብመጀመርታ ክትጽሕፍ ትሓስብ ከለኻ እንታይ እዩ እቲ ድርኺትካ? ፍቕሪ ናይ ስነ ጽሑፍ ድዩ ወይ ታሪኽ ናይ ኤርትራ ድዩ ወይም ተዘክሮታት ናይ ህይወት ደጋጠሙኻ ኣብ ህይወትካ ተዘክሮታት፣ ከምኡውን ዝሓገዙኻ ሰባት ንምምስጋን? እስኪ ኣየናዮም ካብዚኦም ሲ ተዓብላል ትርኡ ንዓኻ ዝደረኽካ መጽሓፍ ንኽትጽሕፍ እንተገለጽካለይ? እቲ ከም መበገሲ ገይረ ዝወሰድክዎ ናይ ስነ ጽሑፍ ናይ ምንባብ ፍቕሪ እዩ ደለኒ እምበሪ ናይ ምጽሓፍ እንዶ እውን ኣይነበረንን ከም ኣፋፍኖት መልክዕ። ከምቲ ብቲ መእተዊ ናይቲ መጽሓፍ ገሊጸዮ ዘለኹ፣ ክጅምሮ ከለኹ 2005 ንዓይ ንመወከሲ ክኾነኒ ኢለ እየ እታ መጀመርያ እታ መጽሓፍ ዝጀመርክዋ። ካብ ስራሕ 3 ወርሒ ዕረፍቲ ናይ ፓተርኒቲ ወይ ከዓ ናይ ኣቦ ናይ ወሊድ ዕረፍቲ ወሲደ፣ እታ ቀዳመይቲ ድራፍት ወይ ከዓ ገምጋም ጽሕፍቲ ኣብታ 3 ወርሒ ወዲአያ። እሳ ኸዓ ኣብቲ እዋን እቲ ኣጋጣሚ ዝተፈላለየ መገዲ ኣቦ ኣደን ሰለስተ ቆልዑ ኮይና፣ ኣነን በዓልቲ ቤተይ ሞናሊዛ ዘርኣብሩኽ ተወልደን። ካብኡ ካብ ዓዲ ኸዓ መጽየ። ሕጂ ዳርጋ ምድረ ሰማይ እጽልምተካ እዩ ሓደ ሓደ ግዜ። ኣብ ስድራ፣ ኣብ ኣዕቢኻ ደይ ትፈልጥ ቆልዑ፣ ኣቦ ቆልዑ ክትከውን። ሕጂ ነዚ እስከ ቁሩብ እስከ ኮፍ ኢለ ሕሉፍ ተመክሮታተይ ክግምግም እሞ፣ ምናልባት ገለ ኣብኡ ሕሹኽ ድብል ሓበሬታ እንተረኸብኩ ኢለ ጀሚረያ። ንእግረ መገደይ ግን እቲ ሓደ ዓብዪ ትምህርቲ ዝረኸብክዎ ካብኡ፣ እቲ ዕድለኛ ዝገብረኒ ንዓይ ምስ ዝተፈላለዩ ጥዑማት፣ ለባማት፣ ኣለይቲ ሰባት ኣብ ዝተፈላለየ እዋን ናይ ህይወተይ ምስኦም ዘጋጠመኒ፣ ካብኦም ተምሃርክዎ ምዃኑ ተገንዚበ። ስለዚ እሳ እያ እታ ኣበጋግሳ ናይዛ መጽሓፍ። ሕራይ መንእሰይ ዳዊት፣ ኣብቲ መጽሓፍካ ብሉጽ ዝኾነ ታሪኽ ናይ ኤርትራ ብብዙሓት መወከሲታት ዝሓዘ፣ ንብዙሕ ዓመታት ኬድካ ኣቐሚጥካዮ ኣለኻ እሞ፣ እቲ ድርኺት እንታይ እዩ ነዚ ከግብረካ ዝኸኣለ? ክልተ ነገር ኣሎ። እቲ ሓደ ታሪኽ ንሰብ እንታይ እዩ? ወይ ካብቲ ነበሰይ ተበጊሰሲ ኣብ ምዕራባዊ ዓለም እየ ብዙሕ ትምህርቲ፣ ሃይ ስኩል፣ ዩኒቨርሲቲን ኣብቲ ንባባትን ኣብኡ ግዜ እንደሕሊፈ። ሕጂ ካብቲ እሶም ድመሃሩና ተበጊስና ህዝቢ እንታይ ማለት ኢሎም ሓቱኻ። እቲ ህዝቢ ኸዓ ናይ ሓባር ሕሉፍ ተመክሮን ሕሉፍ ተዘክሮን ደለዎ፣ ከምኡ እውን ናይ ሓባር መጻኢ ደለዎ እኩብ ሰብ ሓደ ህዝቢ ወይ ሕብረተሰብ ይበሃል። ሕጂ ታሪኽና ኸዓ ብተፈላለየ መገዲ፣ ብሕልፊ ታሪኽ ህዝቢ ኤርትራ ኣብ ዝደሓለፈ 40-50 ዓመት ብግጉይ ክግለጽ ጸኒሑ። ገለገለ እውን ጽቡቓት መግለጽታት፣ መወከሲታት ነይሮሙና፣ ግን ዝበዝሐ ክፋል ሕብረተሰብ፣ ብሕልፊ ህዝብና፣ ብቐረባ ክርከቡ ኣይክእሉን እዮም ነይሮም። ኣነ እውን ካብኡ እየ ተገንዚበ። 10 ዓመት ክውድኣለይ ከሎ ዝተፈላለየ መጽናዕቲ ክገብር እሞ ኸዓ ምስዚ ናይ ቴክኖሎጂን ናይ ካልእን መሳለጥያታት ስጋዕ ክንደይ እቲ ደሓን ዝኾነ ሓበሬታ ተሓቢኡ ነይሩ። ካልኣይ፣ ዋላ እቶም ደሓን ዝጽሕፉ ወጻእተኛታት ብዛዕባ ታሪኽና፣ ታሪኽ ህዝቢ ኤርትራ ኣብ ገለ ገለ ከምዚ ኣብ ዕሙር ሻኻ፣ ዋይ፣ ሻኻሲ ክጥዕም ኣብኡ ጠንቀላላዕ ተትብለሉ ኢልካ ትርኢ እሞ፣ ጥራይ እግርኻ ኣብኡ ተኸድካ ኸዓ ኳኺቶ ጸንሓካ። ደሓን ኣለኹ እናበልካ ትውግእ። ወይ ከዓ ደሓን ነዞም መተዓቢትና ደቂ ኣስመራ ኸዓ ከምዚ ተማም ፋታ እዚኣሲ ፋታ ናይ ጠስሚ ምስ ኩሉ ሙሉ ርግኦ፣ ሽጉርቲ ብላዕሊ፣ ጉዕ በርበረ ዘለዋ ተማም ትሪኣ እሞ፣ ድሓር ሓዊስካ ክትበልዓ ከለኻ ሲ ጸጸር ጸንሓ ኣብ ክሩምትኻ። ሕጂ ኣማራጺ ብልካን ክትበልዖ ስለ ዘለካ ዋላ ጸጸር እንዳቆርጠምካ ትበልዖ፣ ግን ነቲ ጸጸር ከኣ እልይ ኣቢልካ እስከ ድሓሸት እስከ መልክዕ ወይ ከኣ መሰለት ናይ ህዝቢ ኤርትራ ብጥሙር እቲ ናይ ሓባር ተመክሮ፣ ሕሉፍ ተመክሮ ከም ህዝቢ ድሓለፎን ነቲ ናይ ሓባር መጻኢ ከኣ ብሓባር ድሪኦሉ ኣንፈት እንተኾኖ ካብ ድብል ቁሩብ ግዜ ኣጥፊኤ። ካልኣይቲ ባዕሉ ጆርጅ ኦርዌል ተባህለ። ጆርጅ ኦርዌል ኣብ 1984 ዝጸሓፋ መጽሓፍ እንታይ ይብል? ትማልኻ ድቋጻጸሮ ኣካል መጻኢኻ ኸኣ እሱ እዩ ድቋጻጸሮ። እቲ ናይ ሎሚ ናብራኻ፣ ናይ ሎሚ ህይወትካ ድቋጸሮ ኣካል ከኣ ትማልኻ ቋጻጸሮ እዩ። እዚ እንታይ ማለት እዩ? እቲ ታሪኽ ከም ድላዩ ገይሩ እንዳጸበቐ ድዩ ዋላ እንዳደወነ ታሪኽካ ድጽሕፍ መሰለትካ ብእኡ ክትርጉመልካ ስለ ዝኽእል ነቲ መጻኢኻ፣ ነቲ መጻኢ ወለዶኻ እውን ክሃስየካ ክእል እዩ። ሕጂ ካብዚ ተበጊሰ ቁሩብ እስከ በቲ ውርዙይ፣ ለባም፣ ምልኩዕ በዓል ግርማ ዝኾነ ህዝቢ ኤርትራ እዚ ካበይ ተበጊሱ እዩ ዝደሓለፈ ነዊሕ ጾርን ስጋዕ ሕጂ ከኣ ተሰኪምዎ ዘሎ ኣርዑት ዝሰግሮ ዘሎ ነዝብል መልሲ ንምፍታሽ እየ ቁሩብ ንድሕሪት ተመሊሰ። ዳዊት፣ እቲ መጽሓፍ ብእንግሊዝኛ ኢኻ ጽሒፍካዮ። ምቕሉልን ምቁርን ኣጸሓሕፋ፣ ግን ስለምንታይ ብቋንቋ እንግሊዝ? ኣንበብታ ወጻእተኛታት ዒላማ ስለ ዝገበርካ ድዩ? ወይም ብእንግሊዝኛ ዝተጻሕፉ ናይ ኤርትራ ጽሑፋት ውሑዳት ስለ ዝኾኑ ንዕኦም ክተህብትም ኢልካ ዲኻ? እስኪ ብዛዕባ እዚ ተሓብርካኒ። ከምቲ ኣብቲ መጀመርያ ዝበልናዮ፣ ንዓይ ኢለ ስለ ዝጸሓፍክዋ፣ ምስ ግዜ እውን ከይተረድኣኒ፣ ዋላ እዛ ትግርኛይ ደኣ ኣየሕርፍፋ ደሓን ሒዘያ እጓዓዝ ኣለኹ እምበሪ፣ ብእንግሊዝ ክሓስብ ካብ ዝጅምር ነዊሕ ዓመታት እዩ ኮይኑ። ምኽንያቱ ኣብቲ ትምህርቲ፣ ኣብቲ ስራሕ፣ ኣብ ኩሉ እቲ ቋንቋ እገዝኣካ እዩ። ሕጂ ብትግርኛ ክጽሕፍ ዓቕሚ ኣለኒ ኢለ እውን ኣይሓሰብኩን። ሕጂ እውን ዓቕሚ ኣለኒ ኢለሲ ዳርጋ ንኽግምግሞ ኣሸጋሪ እዩ። ዋላ እዛ መጽሓፍ እዚኣ ካብ እንግሊዝ ናብ ትግርኛ ተርጉማ እንተኢልካኒ እውን ዝያዳ ግዜ ከም ዝወስደለይ እፈልጥ እየ። ምናልባት ሓግዙኒ እንዳበልኩ ግን ባዕለይ ክትርጉማ ምዃነይ እዚኣ ኣጋጣሚ እዚኣ ክሕብረካ እፈቱ። ስለዚ ናይ ዓቕሚ ጉዳይ እዩ። ሕራይ፣ ኣብ ርእሲኡ ከኣ ሜሞኻ ጽሒፍካ። ሜሞኻ ጽሕፍ ከለኻ መብዛሕትኡ ግዜ ኣብ መደምደምታ ናይ ሓደ ተመክሮ፣ ናይ ህይወት ተመክሮ እዩ ዝጸሓፍ መብዛሕትኡ ግዜ። ንስኻ ከኣ ኣብ ስነ ጽሑፍ ትጅምር ዲኻ ዘለኻ ዋላ መዛዘሚ እያ እዚኣ? ከም ሜሞ ክትብል ከለኻ ንብዙሓት ሰባት ከምዚ መዛዘሚ ገይሮም ስለ ዝወስድዎ፣ እስኪ ብዛዕባ እዚኣ። ክልተ ኣርእስቲ እንዲኻ ኣልዒልካ ዘለኻ ወልዱ። እቲ ሓደ ከም ጸሓፋይ መጀመርታ ድዩ ዋላ መወዳእታ? ከም ጸሓፋይ መጀመርታ ጥራይ ዘይኮነሲ መምሃሪት እያ ከማን ንዓይ ንባዕለይ። ሕጂ ብኣና ንወዳእያ። ስለዚ ኣብዚ ዓለም ከኣ ተምሃራይ ኮይንካ ክትነብር ጣዕመ ህይወት እንድዩ። ደሓን ቀጻሊ ተምሃራይ ክኸውን ኣብ ስነ ጽሑፍ ተስፋ እገብር። እታ ካልኣይቲ ዝበልካያ ኣርእስታ ስጋዕ እዛ ናይ ሎሚ 6 ወርሒ 7 ወርሒ The Ladder of My Youth። ላደር ማለት ኣስካላ እንድዩ። The Ladder of My Youth፣ ኣስካላ ንእስነተይ እያ ትብል ነይራ። ሕጂ ኣብቲ 2005 ሲ ከምቲ ዝበልክዎ እቲ ወላድን ኣቦ ስድራን ምዃን ንእስነት ኣብዚ ኣብቂዓ ንእስነት ከደት እየ ከምዚኣ እንዳበለት እየ ካብ ድብል ኣርእስቲ እየ። ስለዚ መጀመርያ እዩ ንኹሉ። ሕራይ፣ ኣብ 86 ናይ ስድራ ቤት ኣቶ መብራህቱ ምስ ደቆም ተላሊኻ፣ በጋጣሚ ናይ ህይወት ማለት እዩ። ነዞም ስድራ ቤት እዚኣቶም በጋጣሚ እንተ ዘይትረኽቦም ነበርካ፣ ነቲ ህይወትካስ፣ ተጓዒዝካዮ ዘለኻ ህይወትካስ ከምዚ ሕጂ ዶ ምኾነ? እንታይ ጽልዋ ነይርዎ ነዞም ስድራ ቤት ምርካብካ? ጽቡቕ። እታ ሓጻር መልሲ፣ ኣነ ከም ዝመስለኒ፣ 100 ካብ 100 ህይወተይ ካልእ ምኾነ ነይሩ። ብዘይ ቀልዓለም። ኣብ መጨረሻ ግን ኣብታ ካልኣይቲ ከኣ ቁሩብ ስፍሕ ዝበለት፣ ምስ ተፈጥሮ ወይ ዳማ ወይ ቸስ ወይ ከኣ ገበጣ ምጽዋት ነብስኻ ምህሳይ እንድዩ። ስለዚ ጽቡቕ ድዩ ሕማቕ ነይሩ ንኽትብል ግን ኣፍካ መሊእኻ ኣጸጋሚ እዩ። ዝኾነ መገዲ ግን ኣበይ መብራህቱ ወይ ቀኛዝማች መብራህቱ ንጉሰ ተዘይረክብሲ፣ ኣነ እቲ ኩሉ ናብ ላይብረሪ ነበረ፣ ብሪቲሽ ላይብረሪ ብዓዲ፣ እቲ ናይ ወጻኢ ባህሊ ኣተሓሳስባ እንታይ እዩ? ናይ ወጻኢ ባህሊ ኩሉ ሕማቕን ኩሉ ጽቡቕን ማለት ኣይኮነን ነው። ግን እቲ ኣተሓሳስባ፣ እቲ ቋንቋ ምምልከት፣ እቲ ኣብ ስነ ጽሑፍ ደሎ ተገድሶ፣ እዚታሲ ኣይመሓደረንን ድብል ገምጋም እዩ ደለኒ። ግን ከም ዝብለካ ኣፍካ መሊእኻ ከምዚ ምኾነን ኣይምኾነን ክትብል ግን ምስ ተፈጥሮ ዳማ ወይ ከዓ ሽኻኻት ዓለም ምጽዋት ከይኮነና። ሕራይ ዳዊት፣ ካብ ኣስመራ ንኣዲስ ኣበባ፣ ካብኡ እውን ህይወት ዝፈታትን መገዲ እግርን ኣውቶቡስን ጌርኩም ናብ ኬንያ በጺሕካ። ካብ ኬንያ እውን ንኣሜሪካ ኣብ ሞንትጎመሪ ካውንቲ ሃይ ስኩል ወዲእካ፣ ኣብ ጆን ሆፕኪንስ እውን ተመሪቕካ ማለት እዩ፣ መጀመርያ ዲግሪ። ድሕሪ ብዙሕ ዓመታት ከኣ መጽሓፍ ክትጽሕፍ ክኢልካ። ድሕሪ ብዙሕ ዓመታት። ሕጂ ክትጽሕፍ ዝጸሓፍካዮ መጽሓፍ ድማ ዝርዝር ናይ ቦታን ናይ ግዜን ሰባትን ዝርዝር ስለ ዘለዎስ ከመይ ጌርካ ኢኻ ዘኪርካዮ? ኣቐዲምካ ኣብዚ ጉዕዞ እዚ ገና ክትጓዓዝ ከለኻ መጽሓፍ ክጽሕፍ እየ ኢልካ ትሓስብ ኔርካ ዲኻ? ወይ ዳያሪ ትሕዝ ኔርካ ዲኻ? ንዓይ ካብ ዝመሰጠኒ እቲ ዲቴይል ኣብኡ ዝጸሓፍካዮ እሞ እስኪ ብዛዕባ እዚ እንታይ ትብል? እወ፣ ሰለስተ ኣርባዕተ ረቋሒታት ኣለዋ። እታ ሓንቲ ኣጋጣሚ ናይ ካልኣይ ክፍሊ ሽልማት ቀዳማይ ወጺኻ ተባሂለ ኣቦይ ካሜራ እዩ ገዚእለይ። ካሜራ ሰዲድለይ ካብ ስዑዲ። ሕጂ ዳርጋ ዋላ ፕሮፌሽናል ደኣ ይበሃል እምበሪ፣ ኣብታ ኣስመራ ኣብ ገጀረሲ ደሓን ሰኣላይ እየ ነይረ። ሕጂ ብዙሕ ስእልታት ኣለኒ። ብዙሕ ብዙሕ ስእሊ እየ ዝስእል ነይረ። ካልኣይ ኣደይ ብሕልፊ ዓዲ ምስ ከድኩ ስጋዕ ናይ ቀዳማይ ካልኣይ ጥራዘውታ እያ ኣኪባቶ ጸኒሓ። ፓጀላ ደሎ ጽሑፍ ወረቓቕቲ እዚ ኣብ ባልጃ ኣቕሚጣቶ ጸኒሓ ብምሉኡ። ሳልሰይቲ፣ እዚ ኸኣ ናይ ኣጋጣሚ ነገር እዩ እምበሪ ንኽጽሕፍ ወይ ንኽስንድ ሓሳብ ነይርኒ ኣይኮነን። ግን ካብ ገዛይ ክወጽእ ከለኹ ዓውደ ኣዋርሕ ሒዘ ተበጊሰ። እቲ ዓውደ ኣዋርሕ ሕጂ ክልተ ረብሓ ነይርዋ። እቲ ሓደ ከምዚ ዝበልካዮ ጽንኩር ኩነታት ስጋዕ ኣብ መቓብር ማይ እንዳተወቓዕኻ ስጋዕ መገዲ ገሃነብሲ ካብዚኣ ኣይትርሓቕን እያ ትብለሉ ግዜ፣ ካብኡ እልይ ክትብል ከለኻ፣ እልይ ኢልካ ካብቶም ብጾትካ ትጽሕፍ፣ እቲ ኩነታት ኩሉ ክትገልጾ ከለኻ መተንፈሲ ይኾነካ። ካልኣይቲ፣ ዓውደ ኣዋርሕ ኣብ ነፍሲ ወከፍ ገጽ መተባብዒ ዝኾነ ጥቕስታት ኣለዎ። ሕጂ ኦይ፣ እዚ እውን ክሓልፍ እዩ ትብል ኣንቢብካ ንዕኡ። ሕጂ በጋጣሚ እዩ እዚ እምበሪ፣ እታ ካብ ደብዳቤ ናይ ኣቦሓጎይን ናይ ዓባየይን ምጽሓፍ ካብኡ ንላዕሊ ዓቕሚ ኣይነበረንን ስጋዕ እዛ መጽሓፍ ድጅምራ። ብተወሳኺ ምስቶም መተዓቢተይ ኣብ ገጀረት ብሓደ ድዓበና መሳቱ ዳርጋ ቀጻሊ ርክብ ኣለኒ። ኣብዚ ዊን ብሓባር ናይ ስደት ናብራ ብሓባር ስለ ዘለና እቲ ካብ ካሜራ፣ ካብ ስእልታት፣ ካብ ናይ ኣደይ ድዓቀበቶ መዛግብቲ፣ ከምኡ እውን ካልእ ሓበሬታታት ባዕለይ ድዘከርክዎ፣ ምስኣቶም ኮይንና ቀጻሊ ነዕልሎ ከም መረጋገጽን ምስኦም ከኣ እንዳሓተትኩ እቲ ናተይ ተዘክሮ ርግጽነቱን ስጋዕ ክንደይ ቅኑዕ ምዃኑን ከረጋግጽ ክኢለ። ኣብ ግዜ ናይ ደርጊ ቀይ ሽብርን ካልእን ዝተፈላለዩ ስድራ ቤታት ከምቶም ካልኦት ስድራ ቤታት ዓዲ ትመላለስ ነርካ እሞ ተመክሮታት ናይ ዓዲ ናይ ገጠር ከመይ ረኺብካዮ ኣብ ሽዑ ግዜ? ናብራ ሃገረሰብ ነዞም በጻሕቲ ነዞም ሳመር ንኸዶም ጥዑም እዩ። ምኽንያቱ ህዝብና ፈቃር እዩ። ዝያዳ ከማን ዋላ ብሓፈሻ ህዝቢ ኤርትራ ደኣ ፈቃር እንድዩ። ካብኡ ናብኡ ከኣ የማን ጸጋምን ከማን ሓደ ሓደ ግዜ ተሓዲአን ትርር ትብል እንድያ። ኣብ ሃገረሰብ ደሎ ንጋሻ ኣኽባሪ ጋሻ ኣዐንጋሊ እዩ። ሕጂ ኣጋይሽ ኮይና ክንከይድ ከለና ልግዐ ደሎ መዓር ደሎ ሕሾ ናብታ በረኻ እንተወፈርካ ኣብቲ ሓደ ሓደ ግዜ ንኸዶ ግዜ ዓተር ዓይኒ ዓተር እዚታትሲ ደቂ ገርኬል መጺኦም ኢና ንበሃል ነርና ነው። ሕጂ ዓዲ ሃዮ ከኣ ዳርጋ ከም ኣካል መሰንገሎም ገይሮም እዮም ድኣልና ነይሮም። ሕጂ ሓደ ሓደ ግዜ ከምዚ ጓስነት ክትከይድ ከለኻ እቲ ዋላ እተን ብርካበን ዕያውቲ ድየን ዋላ ማሕስኣት ምስኦም ከሰንዮም ከለኻ እቲ ጸጽቡቑ ንዓኻ እዩ። ንዓኻ እዮም ከይትጸምእ ኢሎም ናብቲ ሓሪር ሓቂቕ ማይ ይኣልዩኻ። ወይ ኣብዚ ከምዚ ሓደ ሓደ ግዜ ከዓ ምናልባት ኣስመራ ዳዓበና ደይነስ ትብለሉ ኣለዋ ዓበይቲ እምኒ ኣብኡ ማይ ይሕዝ እዩ። ሕጂ ንዓኻ ቀዳማይ ስተ ብሉኻ። ሕጂ ሲ እንድዒ ብኸምዚ እየ ክገልጾ ድኽእል፣ ካልእ ብዙሕ። ሕራይ ዳዊት፣ ኣብ ትምህርቲ ወዲእካ ኣብ ናይ ስራሕ ዓለም ምስ ኣተኻ፣ ምስ ናይ ስራሕካ ተሻሪኽካ ንኤርትራ ከገልግል ኢልካ ነዊሕ ኣገልጊልካ ኢኻ እሞ፣ እንታይ ዓይነት ኣገልግሎት ጌርካ ኣብኡ ኣስፍሕ ኣቢልካ እንተገለጽካለይ? እቲ ፕሮፖዛል ዝጸሓፍክዎ ነዚ ዓመይ ኣብ ኒውዮርክ እንዳሰራሕኩ ከለኹ ማይክል ብሉምበርግ፣ ደሓር ከኣ ሰለስተ ግዜ ናይ ኒውዮርክ ሜየር ዝኾነ፣ እሱ እዩ ሓጊዝኒ ከይደ። ሕጂ እታ ክጠምራ ተኾይነ እታ ፕሮፖዛል ሲ እንታይ እያ ትብል? ፍልጠት ሲ ሱቕ ኢልካ ከም ኣቕሓ ኣብ መጠቕለሊ ጠቕሊልካ ካብ ሓደ ቦታ ናብ ሓደ ቦታ ኣግዒዝካዮ ድዕደል ኣይኮነን። ፍልጠት ሒዝካዮ ከይድካ ነቲ ከባቢ ድመስል መልክዕ ኣትሒዝካ ወይ ተተሓላልፎ ወይ ከኣ ጸገም ናይቲ ከባቢ በቲ ናይቲ ከባቢ ኣረዳድኣ ኣጽኒዕኻ ተረዲእኻ እቲ ፍልጠት ሽዑ ክትጥቀመሉ ትኽእል ፍታሕ ናይቲ ከባቢ ክኸውን። እዚኣ እታ መበገሲታ። Basically, knowledge is not something that can be purchased off the shelf እዩ እቲ ሕመረት ናይቲ ፕሮፖዛል። ሕጂ ኣብዚ ከኣ እቲ ደሓሸ ጽሩይ ቴክኖሎጂ ዝበሃል ወይ ከኣ እቲ ክሊን ቴክኖሎጂ ዝበሃል ኣብ ኣይቲ እዩ ዘሎ። ኣነ ከኣ ተመክሮይ ኣብ ኣይቲ ብሕልፊ ኣብ ሶፍትዌር ዴቨሎፕመንት ደሓን ተመክሮ ነይሩኒ። ወል፣ ሕጂ ከይድና ኣብኡ እቲ ሓይልና ኣብ ኣድቫንስድ ሶፍትዌር ዴቨሎፕመንት ኤንድ ኔትወርክ ኢንጂነሪንግ ትሬኒንግ ከምኡ ከኣ ኣብ ካስተማይዝድ ወይ ከኣ ነቲ ሽግር ናይቲ ዓዲ ክፈትሕ ድኽእል ነቲ ዓዲ ድመስል ሶፍትዌር ፕሮግራም ዴቨሎፕ ምግባር እዩ። ኣብዚ ከኣ ተዓዊትና ብሕልፊ እቲ ናይ ሶፍትዌር ዴቨሎፕመንት እቲ ዴቨሎፕ ዝገበርናዮ ናይ ቁጠባ ወይ ከኣ ናይ ፋይናንሻል ሶፍትዌር፣ ፋይናንሻል ኤንድ ሪሶርስ ማናጅመንት ሶፍትዌር ኣብ ዝተፈላለዩ ሚኒስትራት ዝርጋሕ ኣሎ። ቅድሚ ናይ ሎሚ ሸውዓተ ወርሒ፣ ሸሞንተ ወርሒ እውን ሓደ ደዊሉለይ ነይሩ። ቧዕ፣ እታ ሶፍትዌርኩም ዶ ኣብዚ እንድያ መጺኣ ኣላ ኢሉኒ። ስለዚ ሲ ደሓን እዩ። እቲ ዝያዳ ግን ኣብኣ ከለኻ ካብ ነቲ ዓዲ ዘገልገልኩ ኣነ ዝረባሕኩሉ እውን እበዝሕ ድብል ገምጋም ኣለኒ። ምኽንያቱ ወዲ 14 15 ወፂኻ ኣብቲ ትጉብዘሉ፣ ትጎየሉ፣ ትዕንድረሉ ግዜ እሳ ተኾሊፋ ኣብ ነዊሕ ኣብ ደገ ጸኒሕካ ኣብ ስደት ኣብ ትምህርትን ኣብ ገልጠምጠምን ክትምለስ ከለኻ እፎይታ ስማዓካ። እቲ ተቋረጸ ዕድመ ተወዲእለይ ተላጊቡ መቐጸልታ ረኺበሉ ትብል። ተዘይኮይኑ ላንጋ ላንጋ ኢኻ ትነብር። ሕጂ ካብኡ ሲ ተጋላጊለ ክብል እኽእል እየ። ኣብ መደምደምታ ዳዊት ዘይጠቐስናዮ ክትብሎ ትደሊ ንኣንበብቲ እውን ንኻልእ ኤርትራን ኮሚኒቲ ብሓፈሽኡ ተመክሮኻ እውን ካልእ ኣብ መደምደምታ ክትብሎ ትደሊ? እዋእ፣ እቲ ደዓበየት ምስጋና እንድዩ፣ ግን ቅድሚ ናብ ምዕጻውና ሓንቲ ኤልያስ ኣማረ ሪፈር ዝገበረኒ ካብኡ ዝረኸብክዋ ግጥሚ ኣላ ጽብቕቲ እሞ እሳ ብኣ ገይረ ክፋነወኩም። እሳ ብፓብሎ ኔሩዳ ተባህለ ወዲ ቺለ ዝጸሓፈ እንድያ። እንታይ እያ ትብል? ፓርዶን ሚ እያ ትብል። Pardon me if when I want to tell the story of my life, it is the land I talk about. It grows in your blood and you grow. If it dies in your blood, you die out. እዚኣ ሲ ኣይተሓዘለይ ወይ እቕረበሉለይ። ምኽንያቱ ታሪኸይ ክገልጽ እንተኾይነ ሲ ብዘይ ታሪኽ ሃገረይ ክዛረብ ኣይክእልን እየ። ምኽንያቱ ኣብ ደመይ እንተ ቀጺላ ወይ ውሒዛ ኣነ ኸኣ ነብር። እንድሕር ኣብ ደመይ ተጸንቂቓ ግን ኣነ ኸኣ መውት እያ ትብል እሞ፣ ስለዚ ታሪኽናን ታሪኽ ዓድናን ክንፈላልዮ ኣይንኽእልን ኢና። ሕራይ ዳዊት፣ ኣብ ዝመጽእ ክልተ ሰሙን ድዩ ሰለስተ ሰሙን ቡክ ሳይኒንግ ኣለካ፣ ጽምብል ኣለካ። ብዛዕባኡን እቲ ቦታን ኣብኡ ከለኻ ትሓብርከና። እወ፣ እዚ ዕድመ ንኹሉ ክፉት እዩ። ደላይ ጽቡቕ እዛ መጽሓፍ፣ ደላይ ጽቡቕና ብሉምበርግ BNA ሄድኮርተርስ ማለት ኣብ 1801 ሳውዝ ቤል ድራይቭ፣ ኣብ 1801 ሳውዝ ቤል ድራይቭ፣ ክሪስታል ሲቲ፣ ቪርጂንያ፣ ዚፕ ኮድ 22202፣ ናይ መጽሓፍ መኽፈትን ከምኡ እውን ናይ ኦተር ሳይኒንግ ፕሮግራም ኣለና። ንቀዳም ዕለት 22፣ ቀዳም ኣፕሪል 22፣ ካብ ሰዓት 2 ክሳዕ ሰዓት 6 እቲ ፕሮግራም። ደሓን ትኾኑ ፈተውቲ እውን ከም ስፒከርስ ዓዲምና ኣለና። ዋዕ፣ እንታይ እዮም ዝብልዎ? ጽቡቕ ድሃበ እዝግሄር ሃቦ እዩ እሞ፣ በዓል ኣሎ እቲ ኤግዜኪቲቭ ቫይስ ፕሬዚደንት ናይ ፕሮዳክት ዴቨሎፕመንት ጆ ብሬዳ ኣብኡ ከም ስፒከር ክመጽእ እዩ። ከምኡ ናይ ስቴት ኦፍ ሜሪላንድ ሬፕሬዘንታቲቭ ወኪል ኣብ ቦልቲሞር ዘሎ ክመጽእ እዩ፣ ቻርልስ ሲድኖር ተባሃለ። ከምኡ እውን ጽቡቕ ንፍዕቲ ደሓን ዝኾነት ናይ ኢንተርናሽናል ኢኮኖሚክስ መምህር ጁዲ ዲን ተባሃለት፣ ኣብ ብራንዳይዝ ዩኒቨርሲቲ ትምህር ኣብ ቦስተን፣ ንሳ እውን ክትመጽእ እያ። ሶፊያ ተስፋማርያም ኣላ፣ ኢብራሂም ዓብደልኑር፣ ብዙሓት ከምኡ እውን ፈተውትን ጽቡቕ ድሌት ነዛ መጽሓፍን ንዓይን ድምነዩ ክመጽኡ እዮም እሞ፣ ብተኻለና መጠን እቶም ንመጽእ ቀልጢፍና ንምጻእ፣ ምኽንያቱ እታ ቦታ ቁሩብ ከይጸበና። ሕራይ ኣብነታዊ መንእሰይ ዳዊት ገብረሚካኤል ሃብተ፣ ብሽም ኩሎም ተኸታተልቲ ሰማዕቲ ሬድዮ ድምጺ ኤርትራ ኣመስግነካ። ክብረት ሃበለይ፣ እቲ ምስጋና ዝያዳ ካባይ ናባኹም እዩ እሞ የቐንየለይ። እውይ ኣታ እውይ፣ ከመይ ኢልካ ኢኻ ኸመይ? ኣታ ወደይ፣ ቀትሪ ነቕቢጽካ ለይቲ፣ እውይ ኣብ ደቃስ ልዋመይ። ትመጸኒ ኸመይ፣ ትመጸኒ ኸመይ፣ ትመጸኒ ኸመይ ብኸመይ? እውይ ኣታ እውይ፣ ከመይ ኢልካ ኢኻ ኸመይ? ኣታ ወደይ፣ ቀትሪ ነቕቢጽካ ለይቲ፣ እውይ ኣብ ደቃስ ልዋመይ። ትመጸኒ ኸመይ፣ ትመጸኒ ኸመይ፣ ትመጸኒ ኸመይ ብኸመይ?